سلام طعني حبلي كبراتن فتواتن تخطاتلتي مدب سابوين تايمس لمون كم تلمود نزعل سحرنا يوم حتصرتن وانا زبلنا مزينات حزنا لكم مسنالنا نسنا مكتالكم نعدم فلما عندنا تطمنا بخم كنبل ودب حزبويان حرنا تقري ترير مجلس زرقهم بملكع السبر زينا نابخم النغربو حبريتانا يوم سممعنا بريتوريا مولو تتحسو كبل اتودب زتغسلو مجلسين مولو تحسو كناس معكم هنا بخالي وقن أبوان برود في حزبويان حرنا تقري دكتور دبرسين قبر مكيل مسوينه يوتيوب شانلز قبر وصف حزب لسان حيتون أمد لونا تقاتيتو يوم لايك كومنت شير سبسكرايب داقوركم نمد لونا اسقع في السامق تكتاتلو بتحتنا نعدم حبيركم ناصنهم حالتات ጸጥታ ትግራይ ሰራሕተኛታት መንግስቲ ወረዳ ጋንታ አፈሹምን አባላት ማህበር ቀይሕ ዞባ ምዕብራቅ በሐባር በመኳን አብ ወረዳ ጋንታ አፈሹም ጣቢያ ደብላ ስዒት ንስድራ ስዋዕት ሓገዝ ወፍር ዓጺድ አሳሊጦም አማሕዳሪ ወረዳ ጋንታ አፈሹም አይተጸጋይ ይፍጠር ኣብቲ እዋን ከም ዝበልዎም ስታይ ጽዒሩ ዝረኸቦ ምህርቲ እዋኑ ብዙ ሓለወ ዝናብን ዝተፈላለዩ በልዕትን ከይጥቃዕ ሓይልታት ጸጥታ ትግራይ ሰራሕተኛታት መንግስቲ ወረዳ ጋንታ አፈሹምን አባላት ማህበር ቀይሕ ዞባ ምብራቅ አብ ወረዳ ጋንታ አፈሹም ጣባ ድብላ ስዒት ቁሸተ ድብላ ስዒት ንስድራ ስዋዕት ሓገዝ ወፍር ዓጺድ የሳልጡ ከም ዘሎም ዝውን ሰናይ ተግባር ተጠናኺሩ ክቀጽል ከም ዝግባ ተጠቂሱሎም بتوسخ عرس مركزان متنخر عب سرحة المعات مسنوم عب مكلخال بخنت زتودب سرح كنسالت يجبع قبل وسيخم تريسم اللهم على في الزفر كتبه وردا جانت عفشم عيت تصفيح حجز بوجنم لبزبن كاب وردا لعلي 9 هكتار مريت باستفلالي زرعتي كشفان كم زتقالة زاجده لعلي 800 مئتاوي كعصد كم زتقالة حبيرم لهم قصال نتت اللي عقبت سرحتي بمثلات كتبه تربحنت حبرت سبن مبرخ كم زسرحون وسيخم تقيسم اللهم زوفر عصيد الناس سالت وزرخبنايم حيلتات ጸጥታ ትግራይ ሰራሕተኛታት መንግስት ወረዳ ጋንታ አፈሹምን አባላት ማህበር ቀይሕ ዞባ ምብራቅ ተድራስ ወአት ሰአን ምሕጋዝ ዘፍረይ ወፍርያት እዋኑ ዝሓለው ዝናብ ከጥቅዖ ክበላሾ ስቂልካ ክንርኢ የብልናን ኩሉ ጠቂሶምሎም ስለዚ ዘዓቅምና ክንሕግዝ ብምምጻም ሕጉሳቲና ክብልውን ኣብቲ ዝነበረ መድረኽ ጠቂሶምሎም ሓገዝ ወፍር ዓጺድ ዝተገበረሎም ስድራ ስዋዕት በወገኖም ዝተገበረሎም ሓገዝ ብምምስጋን ንኻልኦት ስድራ ስዋዕት ዓቅሚ ዘለዎም ወገናት ምህርቶም እዋኑ ብዝሓለው ዝናብ ከይጥቃዕ ተመሳሳሊ ሓገዝ ክግበረሎም መልእኽቶም እሕሊፎምሎም أبومبر ود حزبويان حرنة تقري زخون الدكتور دبرسين قبر مكيل أبوانا كونتات قادهيبهم مسويين سفح زبالة عن حتا كايدهم أبومبر ود حزبويان حرنة تقري دكتور دبرسين قبر مكيل مسويين زنبرهم عن حتم صباح 29 تقمتي كل التشحن 18 عام تمرت بعقوزات راجز أبويين علاوي يوتيوب channel كل قام خالص تجلس انتخوان بمنجزتي إثيوبيا سمم عنت بريتوريا زت حصلوا زلوا من قد عمل كتام سفح زبالة من لاش كبوت سبيت كم زقبر تجلس لهم وسنت حسطه اتك على محتته أبوين يوتيوب channel زتلاق انتخوان قدم مينستر دكتور أبي أحمد أبي بيت مخرطه كل تهز بإثيوبيا قريبا من زحله هو ملأختم أبومبر ود بحوحات سفح زبالة من لاش كم زحبلو تجلس لهم بمنجست إثيوبيا نزت حزلو سممعنت بريتوريا عملكتو كاب ودب حزبويان حرنة تقري زتزرقها وانا ومجلسي بموتن سقين حزب تقري زي عقبه شوحات منجست إثيوبيا سممعنت بريتوريا بقلسي ناب متحس تسقاقيرولو حزب تقري حزبويان حرنة تقري واقع ان خفر اللون انتقونا سممعنت بريتوريا بمتكبر ناب زلاق السلام زسقاقر مت كفتر بتعقستي كسرح صنيحيوم تخونه جن هلونو ابي طفات حزب تግራይ كم زتطعمينو اسم معنات بريتوريا كم مسارح كالي ملكع جون سايت تطعمو بصالحتا حزبنا عدد موتن سقاين كخون تلمو كسرح صنحه منجست إثيوبيا سمز اتسرعت اسم معنات بريتوريا بزصابع ملكو ابلعله حزب تግራይ كفكرو
كفرارعون صنيحم يوم حزباوي ويانا حرنت تግራይን ህዝብ ትግራይን እዚ ተሃዲድን ፈኸራ ሰመዝ ኢትዮጵያ ትኽክል ከም ዘይኾነን እቲ ዝፀሓር ዘሎ ካልእ ዝርኩናት ንኹሉ ወገን ዝኸፈ ጥፋት ከም ዝህልዎ ብምግላጽ ስምምዕነት ፕሪቶሪያ ብምትግባር ናይ ሰላም መንገዲ ክኽተሉ ክምሕፀን ጸኒሑ እዩ መንግስቲ ኢትዮጵያ ነዚ ምሕፅንታ ጸማም እዝኒ ብምኻብ ኣብ ክልል ዓፋር ዝወደቦን ዝዕጥቆን ሽፋቱ ተጠቂሙ ናብ ቁልዕ ወተሃድራዊ ምትንኻይ ብምስጋር ስቅንያት ናብ ገረበ ኣጎ ብምእታው ህዝቢ ዝንቀሳቀሰሉ መንገዲ ንምዕጻው ካብ ምፍታን ሓሊፉ ናብ ወረዳ ራያ ዓዘቦ ከባቢታት ረኻታን ደደርባን ከቢድ ኣጽዋር ክትኩስ ገይሩ እዩ መንግስቲ ኢትዮጵያ ነቲ ህዝቢ ትግራይ ናይ መጽናት ስትራቴጂኡ ይሕግዘን እዩ ዝበሎ ኩሉ ኣብ ምፍጻም ዝርከብ ኮይኑ ህዝቢ ትግራይ ነንሕድሕዱ ንምድማይ ካብ ዝዓሰቦም ሸፋቱ ብተወሳኺ ምስ ጎረቤት ህዝብታት ንምቅራህን እውን ኮነ ኢሉ ኣብ ምስራሕ ይርከብ እቶም ኣብ ዓፋር ዝወደቦምን ዝዓጥቆምን ዘሎ ሸፋቱ እውን መቀጸልታ ናይዚ ፕሮጀክት እዮም ናይዞም ብውሕዳት ከዳዓትን ተታለልትን ኣብ መሬት ዓፋር ዝሸፈቱ ዕጡቃት ተጠቂሙ ካልእ ዙር ኩናት ንምክፋት ዝጀመሮ ምትንኻይ ስዒቦም ማሕበረሰብ ዓለም ንምትላል ድማ ሰፊሕ ናይ ምድንጋር ስራሕቲ ይሰርሕሎም ጂኦግራፊስ ወቂዓ ትእው ከም ዝበሃል ቢሮ ኮሙኒኬሽን ብሄራዊ ክልላዊ መንግስቲ ዓፋር ነቶም ካብ መሬት ተበጊሶም ትግራይ ዝህውኹ ዘለዎ መሳርሒ ካልእ ዙር ኩናት ዝኾኑ ዘለዎ ዕሱባት ብምዕቋብ መሳርሒ ጥፋኣት ኮይኖም እናሃለዉ ንትግራይ ክኸስስ ተራእዩሎም እዚ ክሲ ካብ ሓቂ ዝረሓቐ ኣብ ርእሲ ምዃኑ ነቲ ህዝቢ ትግራይ ምስ ጎረቤት ህዝቢ ሰላም ንምፍጣር ዝጽመሞ ዘሎ ተደጋጋሚ ጥፋኣት ዘይምጥን ክስ እውን እዩ ክብል ጠቂሱሎም ሰመዚ ብሄራዊ ክልላዊ መንግስቲ ዓፋር ትማሊ ንህዝቢ ትግራይ ሓንቲ ባን ምሕላፍ ማለት ንትግራይ ኦክሲጅን መሃብ ስለ ዝኾነ ኣይተሓለፈን ብምባል ብዝፈጸሞ ጭካነ ኣብ ክንዲ ምንሳሕ መሳርሒ ካልኣይ ዙር ኩናትን ጥፋኣትን ክኾኑ ኣይግባን ክብል ጠቂሱሎም ሕዚ እውን ካብ ጥፋኣቶም ተቆጢቦም ነቲ ብወገን ትግራይ ምስሓው ህዝቢ ዓፋር ሰላማዊ ርክብ ንምፍጣር ዝግበር ዘሎ ጻዕሪ ክድግፉን እጃሞም ክዋጽኡ ይግባእ ዘጋጣሚ ህዝቢ ዓፋር ነቶም ትግራይ ንምህዋክ ብመንግስቲ ኢትዮጵያ ዝተወደቡ ዕሱባት ምስሓው ህዝቢ ትግራይ ከይተባእሱና ውጹልና ብምባል ዝገብሮ ዘሎ ቃልሲ ኣጠናኺሩ ከም ዝቕጽል ህዝባዊ ወያነ ሓርነት ትግራይ ዘለዎ ጽኑዕ እምነት ዝለዓለ እዩ እዚ ኩሉ ተግባራት ተላምን ፈጻምን ዝኾነ መንግስቲ ኢትዮጵያ ሕዚ ድማ ንስምምዕነት ፕሪቶሪያ ብምጥሓስ ናብ 28 ጥቅምቲ 2018 ዓመተ ምህረት ብኣቆጻጽራ ግዝ ኣብ ዘወግሕ ለይቲ ደብዳብ ድሮን ፈጺሙሎም እቲ ደብዳብ ድሮን ኣብ ኣባላት ሰራዊት ትግራይ ነበርቲ እቲ ከባብን ጉድኣት ዘብጽሕሎም እዚ ደብዳብ ድሮን ንስምምዕነት ፕሪቶሪያ ሙሉእ ብሙሉእ ዝጥሕስ ነቲ ስምምዕነት ናብ ዝኸፍእ ሓደጋ ዘእቱ ተግባር እዩ ንስቕታ ኣደራድርታ ሃገራትን ኣህጉራዊ ትካላት ስዒቦም ስምምዕነት ፕሪቶሪያ ከይፍጸም ክሕንኩል ዝጸንሐ መንግስቲ ኢትዮጵያ ነቲ ስምምዕነት ብግልጺ ጥሒስዎሎም ህወሓትን ህዝቢ ትግራይን ሕዚ እውን መንግስቲ ኢትዮጵያ ኩሎም ኣፈላላያት ብሰላማዊ ፖለቲካዊ ዘተ ክፍትሑ ግቡእ ክዋጻ ካብዚ ናይ ጥፋኣት ተግባር ክቁጠብ ደጊምና ጻውዒትና ነቐርብ ማሕበረሰብ ዓለም ድማ ነዚ ጻሕታሪ ኩናት ተግባር መንግስቲ ኢትዮጵያ ብግቡእ ጠጠው ከብሎን ናብ ተወሳኺ ምፍሳስ ደም ከይተሰጋገረ ቁልጡፍ ፍታሕ ንኸምጽእ እጃሙ ክዋጻ ህዝባዊ ወያነ ሓርነት ትግራይ ይጽውዕ ዘላለማዊ ዝኽርን ክብርን ንስዋዕትና ህዝባዊ ወያነ ሓርነት ትግራይ 28 ጥቅምቲ 2018 ዓመተ ምህረት ብኣቆጻጽራ ግእዝ